ነብሰ ጽራዶ ክትምጎም ዘይብላ 10 ምግብታት። ቀዳማይ ጸላም ከብዲ። ስጋ ጸላም ከብዲ ብብዙሕ ዓይነት ማዕድናትን ቪታሚናትን ዝሃብተመ እኳ እንተኾነ ኣብ እዋን ጥንሲ ግን ክውሰድ የብሉን። ጸላም ከብዲ ልዑል መጠን ቫይታሚን ኤ ዝሓዘት እያ። ኣብ እዋን ጥንሲ ልዑል መጠን ቫይታሚን ኤ ምውሳድ ኣብቲ ዝፍጠር ዕሸል ጉድኣት ከስዕብ ይኽእል እዩ። እዚ ድማ ንምንጻል ጥንሲ ወይ እውን ኣብ ዕሸል ናይ ኣፈጣጥራ ጸገም ከጋጥም ይገብር እዩ። ስለዚ ነብሰ ጽራዶ ጸላም ከብዲ ፈጺማንት ዘይትምገብ ይምረጽ። ካልኣይ ልዑል መጠን ሜርኩሪ ዘለዎም ዓሳታት። ብሓፈሻ ዓሳ ንጥዕና ጽቡቕ፣ ንምዕባለ ሓንጎልን ዓይንን ዕሸላት ዝሕግዙ ኣገደሲ ኦሜጋ 3 ፋቲ ኣሲድስ ዘበርክትን እኳ እንተኾነ ገለ ዓሳታት ልዑል መጠን ሜርኩሪ ዝሓዙ ብምዃኖም ንነብሰ ጹር ኣዴታት ፍጹም ኣይምከሩን። ሜርኩሪ ነቲ ገና ኣብ ማህፀን ዘሎ ዕሸል ዘማዕውሎ ዘሎ ስርዓተ ነርቭ ክጎድእ ዝኽእል መርዛም ባእታ እዩ። ነብሰ ጹር ኣዴታት ካብ ምግበን ክወግድኦም ዝግብአን ዓይነታት ዓሳ ኣብ ኮመንት ምሃቢ ዝርዝሮም ክንጽሕፈልኩም ኢና። ነብሰ ጹር ኣዴታት ዓሳ ቅድሚ ምብልዐን ብግቡእ ዝበሰለ ምዃኑ ኩሉ ግዜ ከረጋግጻ ኣለወን። ክቡራት ተመልከትና ኩሉ ግዜ ነዳልዎም ናይ ጥዕና ሓበሬታ ቪድዮታት ክበጽሕኩም ንቻናልና ሳብስክራይብ ምግባር ኣይትረስዑ። ሳልሳይ ጥረ ወይ ብግቡእ ዘይበሰለ ስጋ። ብግቡእ ዘይበሰለ ስጋ ናብ ቶክሶፕላስማ ፓራሳይት፣ ሳልሞኔላ፣ ኢኮላይ ዝኣመሰሉ ሓደገኛታት ተሃዋስያን የቃልዕ። እዞም ረኽስታት እዚኣቶም ናብ ከቢድ ሕማም ከምርሑ ይኽእሉ። ስሓቲ ድማ ነቲ ኣብ ማህፀን ዘሎ ዕሸል ክጎድዎ ይኽእሉ። ኣስተውዕሊ፣ ስጋ ቅድሚ ምምጋብኪ ብእኹል መጠን ሙቐት ብግቡእ ከም ዝበሰለ ኣረጋግጺ። ራብዓይ ጥረ ወይ ብግቡእ ዘይበሰለ እንቋቁሖ። ጥረ እንቋቁሖ ሳልሞኔላ ዝበሃል ባክተርያ ዝሓዘ ክኸውን ይኽእል እዩ። እዚ ድማ ረስኒ፣ ውጽኣት፣ ጻምእ ማይ ሰውነት፣ ዲሃይድሬሽን ካልኦት ከበድቲ ሕማማትን ከስዕብ ይኽእል እዩ። ነብሰ ጹር ኣደ እንቋቁሖ ቅድሚ ምምጋባ እቲ እንቋቁሖ ክሳብ ክልቲኡ እቲ ብጫን ጻዕዳን ክፋሉ ብግቡእ ምውሳሉ ክትረጋግጽ ኣለዋ። ሓምሻይ ዝተመስርሑ ስጋታት ወይ ከዓ ፕሮሰስድ ሚትስ። ዝተመስርሑ ስጋታት ብሊስተርያ ዝበሃል ባክተርያ ክውከሉ ይኽእሉ እዮም። ነብሰ ጹር ኣዴታት ምስ ካልእ ክፋል ሕብረተሰብ እንትነጻጸራ ብረኽሲ ሊስተርያ ብዝዓሊ መጠን ተጠቃዕቲ እየን። ነብሰ ጹር ኣደ ረኽሲ ሊስተርያ እንተጋጢምዋ ምንጻል ጥንሲ፣ ሙት ውላድ፣ ኣብ ዘይመዓልቱ ሕርሲ ክጅምረን፣ ንሓደሽቲ ዝውለዱ ሕንጥያት ድማ ከበድቲ ረኽስታት ከጋጥም ይገብር። ሻድሻይ ፓስተራይዝ ዘይተገበረ ወይ ዘይፈልሐ ጸባን ናይ ጸባ ውፅኢትን። ፓስተራይዝ ዘይተገበረ ጸባን ናይ ጸባ ውፅኢትን ከም ሊስተርያ፣ ኢኮላይ፣ ሳልሞኔላ ዝኣመሰሉ ባክተርያታት ዝሓዙ ክኾኑ ይኽእሉ እዮም። ነብሰ ጹር ኣደ ኮይንኪ ጥረ ጸባ ካብ ላሕሚ ምስ ተሓለበ ከም ዘለዋ ይተጠቐሚ፣ ኣፍሊሒኺ ተጠቐሚ። ዕሹጋት ናይ ጸባ ፍርያት እንድሕር ትጥቀሚ ደሊኺ ፓስተራይዝ ዝተገበሩ ምዃኖም ምልክታት ወይ ከዓ ሌበልስ ፈትሺ። ፓስተራይዝ ዝተገበረ ዝብል ጽሑፍ ብንጹር ዘለዎም ዕሹጋት ጸባታት ጥራይ ተጠቐሚ። ሻብዓይ ጽሬቶም ዘይሓለዎ ፍረታትን ኣሕምልትን። ኣሕምልትን ፍራምረን ኣብ እዋን ጥንሲ ኣዝዮም ኣገደስቲ እዮም፣ ነገር ግን ብግቡእ ክሕጸቡ ኣለዎም። ምስ ሓመድን ዝተበከለ ማይን ዝተተናኸፉ ኣሕምልትን ፍራምረታትን ከም ቶክሶፕላዝማ ዝኣመሰሉ ሓደገኛ ጉድኣት ዘምጽኡ ተሃዋስያን ክሕዙ ይኽእሉ እዮም። ስለዚ ግቡእ ጽሬት ምሕላው ናይ ረኽሲ ሓደጋ ብዓብይኡ ክንኪ ይገብር። ሻምናይ ልዑል መጠን ካፌይን። ብዙሓት ነብሰ ጹር ኣዴታት ኣብ እዋን ጥንሲ ቡን ምስታይ ውሑስ ምዃኑን ዘይምዃኑን ከተሓሳስበን ዕዘብ ኢና። ሓንቲ ነብሰ ጹር ኣደ ካፌይን ትሕዝቶ ዘለዎ ምግብታት እንተዘይትወስድ ይምከር። ይኹን እምበር ግድን ክትጥቀም እንተኾይና
ኣብ ሓደ መዓልቲ እትጥቀሞ ናይ ካፌን መጠን ካብ 200 ሚሊግራም ታሕቲ ክኸውን ኣለዎ። ናብናትና ክንምፆ እንተለና ሓንቲ ፍንጃል ቡን ክንብሎ ንኽእል ኢና። ካፌን ብበዝሒ ምጥቃም ናይቲ ኣብ ማህፀን ዘሎ ዕሸል ክብደት ትሑት ክኸውንን ዕብየት ዕሸል ክዕገትን ይገብር። ካፌን ኣብ ዘምስዑ ናይ ምግቢ ትሕዝቶታት ከም ዝርከብ ኣይትረስዒ። ኣብ ሻሂ ንሓይሊ ወሃብቲ መስተታት ኢነርጂ ድሪንክስ፣ ቸኮሌት፣ ልስሉሳት መስተታት ሶፍት ድሪንክን ክርከቡ ይኽእሉ። ታሽዓይ ኣልኮል ዝኾነ ይኹን ኣልኮል ኣብ እዋን ጥንሲ ክውሰድ የብሉን። ኣብ እዋን ጥንሲ ውሑስ ዝበሃል መጠን ኣልኮል የለን። ሓደ ሰባት ውስን መጠን ኣልኮል ንጥዕና ጽቡቕ እዩ ክብሉ ንሰምዕ ኢና። እዚ ግን ኣብ ነፍሲ ወከፍ ኣዶ ፍጹም ጌጋ እዩ። ኣልኮል ብደቂቕ መርበብ መድሓንቲ ኣቢሉ ብምሕላፍ ምንጻል ጥንሲ፣ ዝሞተ ውላድ ክውለድ፣ ትሑት ክብደት ዕሸል፣ መዓልቱ ዘይኣኸለ ክውለድን ካልኦት ሓደጋታት ኣብ ዕብየትን ውልደትን ህፃን የምጽእ እዩ። ንጥዕና ዕሸልክን ንባዕልኽን ኣብ ሙሉእ እዋን ጥንስኺ ካብ ዝኾነ ዓይነት ኣልኮላዊ መስተታት ተዓቀቢ። 10 ኣብ ፋብሪካ ዝተቀነባበሩ ምግብታት ፕሮሰስድ ፉድስ ገለ ዕሹጋት ምግብታት ልዑል መጠን ሽኮር፣ ጨውን ስሓትን ሳቹሬትድ ፋትስ ዘለዎም እዮም። እዞም ምግብታት ኣብ እዋን ጥንሲ ክንቅንሶም እዩ ዝግባእ። ኣብነታት ከም በርገር፣ ቺፕስ፣ ፒዛ ብሓፈሻ ፋስት ፉድስ ዝበሃሉ ሽኮር ዝበዝሖም ልስሉሳት መስተታትን ክኾኑ ይኽእሉ። ሓንቲ ነፍሰ ፁር ኣዶ ነዞም ምግብታት ኣዘውቲራ እንተተመጊባ ካብ መጠን ንላዕሊ ክብደት ምውሳኽ፣ ኣብ እዋን ጥንሲ ዘጋጥም ሕማም ሽኮርን ካልኦት ሕልኽልኻት ናይ ጥንስን ከጋጥም ይኽእል እዩ። እዚ ቪድዮ እዚ ጠቓሚ ኮይኑ እንተረኺብኩሞ ላይክ፣ ሼር ከምኡውን ሳብስክራይብ ምግባር ኣይትረስዑ። ኣብ ቀጻሊ ብዛዕባ ሓንቲ ነፍሰ ፁር ኣደ ኣብ እዋን ጥንሲ ክትምገቦም ዝግብኡ ምግብታትን ካልኦት ተዛመድቲ ምኽርታትን ጥዕና ሒዝና ክንመጽእ ኢና። ንቅሓት ንጥዕና ሰናይ ቅንያት